አርስተ ዜና ኢትዮጵያ በምህርቲ ስርናይን ጸጋታት ሌማትን ዓበይቲ ዓወታትና መዝገበት ከም ትርከብ ቀዳማይ ሚኒስትር አብይ አሕመድ ገሊጻ ሚኒስትር መጓዓዝያን ሎጂስቲክስን ዶክተር አለሙ ስሜ አብ ሕቡራት መንግስታት አባል ቦርድ ፈንድ ድሕነት መገዲ ብምዃን ተሸይሙ ወጻኢ ሰበስልጣን ዩክሬንን አሜሪካን ምስ ሩስያ ዝካየድ ዘሎ ኩናት ን30 መዓልታት ደው ንምባል ዘኽእል ስምምዕነት ዕላው ገይራ አዲስ አበባ ካብ ዝመደብሩ ስቱዲዮ ኢቲቪ ዕዙዝ ሰላምታና ተቀበሉ ክቡራት ተኸታተልቲ ንሎሚ ዕለተ ረቡዕ 3 መጋቢት 2017 ዓ.ም ምሸት ሰዓት 1 ናባኹም ዝሓረናዮ ማዕድ ዜና ኢቲቪ ትግርኛ ሒዝናልኩም ቀሪብና ለና ምስ ዜናታት ጌታቸው አለው ምሳኹም ክጸንሐ ሰናይ ምክታል ንክኾነልኩም ትምኒትና እዩ ፈለማ ሓጸርቲ ዜናታት ቀዳማይ ሚኒስትር አብይ አሕመድ ኣብ ፕሮጀክታት ልምዓት ሓረር ዑደት ኣሳሊጦም ኣብቲ ዑደት ንፕሮጀክታት ልምዓት ኮሪደር ክልል ኣብ ውሽጢ ዓዲ ዝተሰርሑ ናውቲ ዘፍሪ ኢንጂነሪንግ ኢንተርፕራይዝ ማስን ምርኣይ ጸጋታት ሌማትን ርእዮም ብተወሳኺ ነቲ ክልል ብቤት ጽሕፈት ቀዳማዊት እመቤት ዝተሃነጸ ፋብሪካ ባኒ ተዘዋዊሮም ምርኣዮም ካብ ቤት ጽሕፈት ቀዳማይ ሚኒስትር ዝረኸብናዮ ሓበሬታ ኣረዲኡ ኣብ ከተማ ሓረር ዝተጀመረ ልምዓት ኮሪደርን እቲ ከባቢን ናብራን ቱሪዝምን ምቹ ናይ ምግባር ምንቅስቃስን ተዓዚበ ኣብታ ከተማ ዝተጀመረ ስራሕ ዓቕሚ ምፍላጥ ከባቢያዊ ጸጋታት ንምዕባለ ምጥቃም ማሕበረሰብ ምትሕባርን ቆራጽነት ኣመራርሓን እንትድመሩ ለውጢ ከመይ ከም ዝመጽእ መርኣዩ ክብሉ ቀዳማይ ሚኒስትር አብይ አሕመድ ገሊጾም ንሓረር ከም ኣብነት ብምውሳድ ከባቢታትና ንምልዋጥ ዘኽእሉ 7 ልምድታትን ኣንፈታትን ምውሳድ ከም ዝግባእ ሓቢሮም ቀዳማይ ቆራጽነት ኣመራርሓ ንሓረር በዋናነት ዝቀይራ ቆራጽነት ኣመራርሓዩ ዓመታዊ ኣታዊኦም ካብ ካልኦት ዝናእሰዩ ኣብ ስራሕ ዘውዕልዎ በጀት እውን ትሑትዩ ዝተረፈ ዝመልእዎ ኣመራርሓ ቆራጽ ብምዃን ቀትርን ለይትን ብምስራሕን ዓቕሙ ጸንቂቑ ብምጥቃምን እዩ ካልኦት ካብዚ ክንመሃር ኣለና ኢሎም ካልኣይ ታሪኻዊ ሃፍቲ ፈሊጥካ ምልማዕ ሓረርን ከባቢያን ካብ 1000 ዓመታት ዝበልጽ ታሪኻዊ ሃፍቲ ኣለዋ እዚ ሃፍቲ ብምፍላጥን ብምፍላይን ንዑደት ምቹ ገይርዎም እዮም መገዲ ተሰሪሑ ሙዚየም ተሃኒጽዩ ጽሬት እቲ ከባቢ ናይ ምሕላው ስራሕ እውን እናተሰርሐ ይርከብ እዚ ንካልኦት እውን ትምህርቲ ዝኸውን ኢሎም ቀዳማይ ሚኒስትር አብይ አሕመድ ሳልሳይ ጥንታዊ ከባቢ ኣናቢብካ ምዝማን ታሪኽ ኣሽሓት ዓመታት ዘለዎን ከተማታት ኢትዮጵያ ብኸመይ ክልወጣ ከም ዘለዎን ሓረር ኣብነት እያ ጀጎል ተለዊጡ እዩ መገዲ ውሽጢ ንውሽጢ ተዘርጊሑ እዩ እቲ መካበቢ ንምጽጋን ተሰርሐ ስራሕቲ መብራህቲ ጥንታዊ ከተማ ዝወደቐ ዓባይቲ ዝተኸዘንሉ ከይኸውን እናተሰርሐ ዝርከብ ስራሕ ጀጎል ኩል ግዜ ሓዱሽ ንክኸውን ገይርዎ እዩ ዝኣረጋ ከተማታት ብኸመይ ከም ዝቕየራ መምሃር እዩ ኢሎም ቀዳማይ ሚኒስትር አብይ ራብዓይ ከባቢያዊ ፍሉይ ጸጋ ንቱሪዝም ምጥቃም ሓረር ሰባን እንስሳት ዘገዳምን ተረዲኦም ዝነብሩላ ከተማ ነዚ እውን ነቲ ሓደ መርኣያ ትርኢት ኣዛቢ እዩ ቅድሚ 100 ዓመታት ኣትሒዙና ሓረር ዝጎብነዩ ጸሓፍቲ እዚ ትርኢት ንኢዶም ጽሒፎም እዚ ትርኢት ናብ ዘመናዊ መባጽሕ ቱሪዝም ንምቕያር ካብ መሸጣ መጽሓፍ መደመር ትውልድ ትርኢት ኣዛቢ መርአይ ኣምፊ ቲያትር ኣብ ሓረር ተሃኒጹ በብኸባቢና ዘለዉ ፍሉያት ጸጋታት ብዙይ መገዲ ፈሊጥክና ክነልምዕ ኣለና ኢሎም ንስራሕቲ ልምዓት ኮሪደር ከባቢያዊ ፍልጠት ምጥቃም ንመበል 5 ዝሓዝዎ ኮይኑ ኣብ ሓደ ከተማታት ልምዓት ኮሪደር ብኽባር ዋጋ ዝርከቡ መገዲ መብራህቲ ኣብ ሓረር ግን ኣብ ከባቢኦም ብምፍራይ ብሕሳር ዋጋ ተረኺቦም መገዲ መብራህቲ ንምጽጋን ዘሎ ጸገም ብዝፈትሕ መልክዑ ኣብ ሓረር መገዲ መብራህቶም ብሕሳርን ብዝተምሓየሸን ሰሪሖም ስራሕ ክባር ዝገብሮ ሃፍትን ፍልጠትን ብግቡእ ዘይምጥቃም እዩ ኢሎም
مبل شادشاي بكبابيو ጸጋታት ከባቢ ሙቃብ ኣብ ሓረር ውሽጣ መገዲ ዝተሰርሑ በእምኒ ሓረር ተጸሪቡዩ እዚ ተግባር ሓዱሽ ህንጸት ምስ ነባር ክጣዓም ገይሩዎን መናእሰይት ከባቢ ዕድል ስራሕ ፈጢሩ ብንእሽተይ ወጻኢ ብዙሕ ስራሕ ምስራሕ ተኻኢሉ ከምኡውን ስግግር ፍልጠት ክህሉ ተገይሩ ዞር ኢልና መሬት ንርአዮ ንልምዓት ዝኸውን ብዙሕ ሃፍቲ ኣለዎ ኢሎም መበል ሸውዓይ ዝሓዝዎ ኣስፊሕኻ ምሕሳብ ሓረር ብስፍሓት መሬት ካብ ኩለን ክልላት ዝነኣሰት እያ ታሪኻዊ ከተማ ብምዃና ኣብ ነበርቲ ምጭንናቕ ምጽባብ ቦታን ኣሎ ጸቢ ቦታ ዘስፍሑ ሰፊሕ ኣመለኻኽታዩ ርሑቕ ዘቕርቦ ኣርሒቑ ዝርእዩ ኮሪደር ልምዓት ሓረር ሰፊሕ ዝኾነ ብሰፊሕ ኣረኣያዩ በዚ ኣረኣያ ዝተሰርሑ መገዲ እግረኛታት ፓርክታት ኣምፊቲያትር ሓምለዋይ ቦታታት ወዘተ ምዕሩጋት እዮም ኣስፊሕኻ ምሕሳብ ንንእሽተይ የብዝሕ ንርሑቕ የቕርብ ኢሎም እዚኦም ኩሎም ሃፍቲ ከፈልፍሉ ምቹዋት ሆቴላት የድልዩ ኢንቨስተራት ስሒብካን ኣብ በረታቲዕኻን ንግዲ ምቅልጣፍ ይግባእ ኣብ ከተማ ዝተሰርሑ ስራሕቲ ዘላቒ ንክኾኑ ኣብ ገጠራት ትሩፋት ሌማት ብዝበለጸ ክስፋሕፍሑ ኣለዎም ምዕቡል ሕርሻን መቀነባበሪ ተዋፅኦ ሕርሻን ክቀላጠፉ ንትጋህ ክብሉ ቀዳማይ ሚኒስትር ኣብይ ኣሕመድ ተዛሪቦም ዕዳጋ ከባቢና ነነቃቅሕ እውን ኢሎም ብዙይ ጎና ጎኒ ድሌት ለውጢ ሰላምን ጻዕሪ ህዝቢ ከመይ ሃፍቲ ብምውሳድ ህዝቢ ዘዕግብ ግልጋሎት ናሃብ ሓረር በርትዑ ብዙሕ ይተርፈናዩ ብዕግበት ደው ከይትብሉ ህዝቢ እናዛተኹምን እናተሓባበርኩምን ሓረር ምስ ዓለም ምንሕናሕ ክሳብ ትኽእሉ ትግሁ ክብሉ ቀዳማይ ሚኒስትር ኣብይ ኣሕመድ ንሓረር ኣመልኪቶም ኣብ ዘውፅዎ መልእኽቲ ኣመሓላሊፎም ላዕለዋይ ኢታማዦር ሹም ሓይልታት ጦር ፊልድ ማርሻል ብርሃኑ ጁላ ዝተፈላለዩ ፕሮጀክታት መሪቖም ፊልድ ማርሻል ብርሃኑ ጁላ በዋና መምርሒ ፋይናንስ ደገፍን ቁፅፅርን መሃንዲስ ምክልኻል ኣብ እዚ ምብራቕ ዝተሃንጸ ዘበናዊ መንበሪ ካምፕ ክፍለ ጦር ለሚንጉሆ መሪቖም ካብዚ ብምቕጻል ድማ ብ3 ቢልዮን ብር ወጻኢ ኣብ ድሬዳዋ ዝተሃነጸ ዘበናዊ መንበሪ ኣፓርታማት ሰራዊትን ኣብ ምምራቕ እዚ ኣብ ሳልሳይ ብርኪ ሆስፒታልን ክምርቕ እዮም ዝብል ትጽቢት ከም ዘሎ ካብ ሰራዊት ምክልኻል ዝተረኽበ ሓበሬታ ረዲኡ ሚኒስትር መጓዓዝያን ሎጂስቲክስን ዶክተር አለሙ ስሜም ኣብ ሕቡራት መንግስታት ኣባል ቦርድ ፈንድ ድሕንነት መገዲ ብምዃን ተሸይሞም ኢትዮጵያ ሃገራዊ ስትራቴጂ ድሕንነት መገዲ ብምሕንጻጽን ትምህርቲ ድሕንነት መገዲ ኣብ ውሽጢ ስርዓተ ትምህርቲ ክካተት ብምግባር ዝወሰደቶ ስጉምቲ ድሕንነት መገዲ ንምዕሳል ዘለዋ ቆራጽነት ዘርኢ ከም ዝኾነ ነቶም ሚኒስትር ኣብ ዝተጻሕፈ ደብዳቤ ሽመት ተገሊጹ ኣብ ስራሕቲ ፕሮጀክት ልምዓት ኮሪደር ዝተሃነጹ ምቹዋት መገዲታት ብስክሌትን እግረኛታትን ከምኡውን ዝተመሓየሹ ስራሕቲ ምትእስሳር መገዲ ከም ሃገር ምውዳድ መሰረተ ልምዓት መጓዓዝያን ዘደንፍዑ ከም ዝኾኑ ኣብቲ ደብዳቤ ተጸሪሑ ኮሚሽን ቁጠባ ኣፍሪቃ ኢትዮጵያ ኣብ ድሕንነት መገዲ ዘለዋ ቆራጽነት ትገብሮ ጻዕርን ብምግንዛብን ኣፍልጦ ብምሃብን ዶክተር አለሙ ስሜ ኣብ ትሕቲ በዓል ሓደራ ቦርድ UNRSF ኣባል ቦርድ ኮይኖም ከም ዝተሾሙ ተሓቢሩ ማድ ዜናና እናቐጸለዩ ብተሓዳሲ ሓይሊ ዝሰርሓ ተሽከርከርቲ ብምስፋሕ ወጻኢ ነዳዲ ምንካይ ከም ዝግባእ ሚኒስትር መጓዓዝያን ሎጂስቲክስን ዶክተር አለሙ ስሜ ገንዚቦም ሚኒስትር መጓዓዝያን ሎጂስቲክስን ምስ ሚኒስትር ኢንዱስትሪ ብምትሕብባር
ኤሌክትሪክን ተሓዳሲ ሓይልን ተረባሕቲ ተሽከርከርቲ ብብርኪ ሃገር ረቂቕ እስትራቴጂ ከም ዘሰናድኡ ተገሊጹ። ብኽለት ኣየር ንምንካይ ጽሬት ከተማታት ንምሕላውን ነዳዲ ዝጥቀማ መኻይን ብምንካይ ሓምለዋይ መጓዓዝያ ብምብርትታዕ ከም ዝግባእ ዝሓበሩቶም ሚኒስትር ንነዳዲ ዝወፅእ ሸርፊ ወጻኢ ምንካይ ከም ዘድሊ ገሊጾም። ንነዳዲ ዝወፅእ ሸርፊ ወጻኢ ብምንካይ ኣብ ካልኦት ስራሕቲ ልምዓት ምውዓል ከም ዝግባእ ሓቢሮም። ብተሓዳሲ ሓይሊ ዝሰርሓ ተሽከርከርቲ ሙሉእ ብምሉእ ናብ ስራሕ ንምእታው ማዕቐፋት ሕግን ኣሰራርሓን ብምድላው ከምኡውን ኣብ ከተማታት ቻርጅ መግበሪ ጣብያታት ምስፋሕ ቀጸልቲ ስራሕቲ ምዃኖም ኣብሪሆም። ምዝገባ ጉዕዞ መበል 1446 ሓጅን ዑምራን ተናዊሑ። እዋን ምዝገባ ጉዕዞ መበል 1446 ሓጅን ዑምራን ክሳብ 20 መጋቢት 2017 ዓ.ም ከም ዝተናውሐ ላዕለዋይ ቤት ምኽሪ ጉዳያት እስልምና ኢትዮጵያ ፍሊጡ። እቲ ከይዲ ምንዋሕ ግዜ ካብ ትማልያ ትሒዙ ክሳብ 20 መጋቢት 2017 ዓ.ም ከም ዝካየድ ተገሊጹ። ንምዝገባ ዝተዋሃበ ግዜ ገደብ እኹል ዘይምዃኑ ህዝበ ሙስሊም ሕቶ ምቕራቡ ስዒቡ ከም ዝተናውሐ ተገሊጹ። እቲ መዓልቲ ንክናዋሕ ድሌት ዘለዎም ሓጅታት ንምትእንጋድ ከም ዝኾነ ዝሓበረት ቤት ምኽሪ ማሕበረሰብ ሙስሊም ብዝተዋሃቦ ግዜ ክምዝገብ ፃውዒት ኣቕሪቡ። ልዕሊ 12 ቢልዮን ብር በጀት ብምምዳብ ዕድጊት እታወት ኣፋውስን ሕክምናን ንምፍጻም ምድላው ከም ዝተገብረ ሚኒስቴር ጥዕና ፍሊጡ። ሚኒስቴር ጥዕና ብብርኪ ሃገር ለኸ ምስ ዝርከቡ 5,000 ሓለፍትን መዳርግቲ ኣካላትን ዓውዲ ጥዕና የዝተሎም። ኣብቲ መድረኽ ኣብ ተበጻሕነትን ቀረብን እታወት ሕክምና ከምኡውን ኣብ ኣተሓሕዛን ኣጠቓቕማን ሓበሬታ ዘተ እናገበረ ይርከብ። ሚኒስትር ጥዕና ዶክተር መቅደስ ዳባ ኣብቲ እዋን ምስ ቀረብ እታወት ኣፋውስን ተተሓሒዙ ዝረአ ጸገም ንምፍታሕን ልዕሊ 12 ቢልዮን በጀት ከም ዝተሓዘ ሓቢረን። ቀረብ እታወት ኣፋውስን ወሳኒ ከም ዝኾነ ዝገለጻ እተን ሚኒስትር ኣብ ቀጻሊ ጸገማት ንምፍታሕ ብትኹረት ከም ዝስራሕ ገሊጸን። መዳርግቲ ኣካላት ኣብቲ ዓውዲ ዝገብርዎ ኩለ መዳይ ሓገዝ ኣጠናኺሮም ንክቕጽሉ እውን ጻውዒት ኣቕሪበን። ኣብ ክልል ትግራይ ልምዓት ፍርያት ዓሳ ንምስፋሕ እናተሰርሐ ከም ዝርከብ ቢሮ ሕርሻን ሃብቲ ተፈጥሮን ጊዜያዊ ምሕዳር እቲ ክልል ኣፍሊጡ። በዓል ሞያ ዘፈር ሃፍቲ እንስሳን ዓሳን እቲ ቢሮ ኣይተ ኪዳነ ማርያም ተካም ኣብ ኣናእሽቲ ግድባት ልምዓት መስኖን ፍርያት ዓሳን ብምውዳድ እናተሰርሐ ምዃኑ ገሊጾም። ኣብቲ ክልል ልምዓት ሃፍቲ ፍርያት ዓሳ ንምስፋሕ እናተሰርሐ ከም ዝኾነ ብምግላጽ ነዚ ድማ ዓሳ ብበዝሒ ከራብሑ እናተገብረ ከም ዝርከብ ኣብሪሆም። ኣብዚ ሕዚ እዋን ኣብቲ ክልል ብዓመት ብማእኸላይ እናፈረየ ዝርከብ 26,000 ኩንታል ፍርያት ዓሳም ኣብ ዝቕፅሉ 10 ዓመታት 216,000 ኩንታል ንምብጻሕ ትልሚ ተታሒዙ እናተሰርሐ ከም ዝኾነ ምግላጾም ጸብጻብ ግልጋሎት ዜና ኢትዮጵያ ኣመላኺቱ። ماري زينا يتيبي تقرينا من كتاليكم تركبوا كبرات تختاتل تمرسكم سلا تكتاتلونا أنا مسكنكم حزون مسانا صنحو بزرزرنا بزحرنا يوم زيناتات كنسجرينا بمرحلة قدما منستر أبي أحمد إثيوبيا بمهر تسرنا ينسقاتات ليماتن عبيت عوتاتنا مزقبت كم سخونت تقليصوم أب كبابتات كلها مبرق حررجيز لما عصرنا حاجايز اللي بركيز تعذبوا قدما منستر أبي أحمد مريت صومو كحد ريبلون بزبلز جمرنا يسرح زهبو زلو ربحاب طعم تسفاه هابي بمخانو كلهم كبابتات كابزي تمكرو كوسدو يقبايلهم أبراهام فساتو سخلو
بمريحنة قدماء منستر أبي أحمد إثيوبيا بمرت سرناين تسقطات ليماتن عبيت عوتات نمزجبت ركب لمعت سرناي مصنع حاجة دما أب كلهم كابتات زهجر وتصيتها مخانو ترجع لهم أزيد ما إثيوبيا بوحسنة مقبل عرسان غتكل عبي معرف زخفته كوين اللهم قدماء منستر أبي أحمد تمالي أب كابتات قولا مبرق حررجي زلمع سرنا حاجة زللو بركي معزاهم يذكرم أب أوان تعزبتهم دما أب زعمت كاب سرنا حاجة تراح 3.5 مليون هكتار مريت كم استزرعم بمحبار كاب زي دما كبابي 300 مليون كنتال كأكب تثبيت يقبر لهم قدم عمتات بسيفتي نت زحجز نورق ولا ما كابتات مبرق حررجي تلويتو أب زحز أوان قدام لمعات مصنو سرنا حاجة وتيتاو كينو لعلي 74 زيجاتات كابتات صباينت تناقفهم يوم يلوم قدماء منستر أبي أحمد بزيها عم بالنبت كبابي مسراق حررجي ولا ما كبابي أبزحزي زلنايو كبابتات قولا مبراق حررجي زركب محبرسب قدم 5-6 عمتات كبابي حد نطبي 1 مليون هزبي بسيفتينيتيو زنبر نيروم أبزحز أوان قنا اتي 74 مئتاوي كابت صباينت ناص أخوينيو اتي زرفع 26 مئتاوي دما أبوشتي 3 عمتات كوزيو زسرح زلهم زي بوتا برخاز بهال كبابي بمقانو تحريسو هيفلتن قدم كبلون قونس إذا عسلو كبابي ينيروم أبز حزي وان قنا أنا أشتي حاسبيتات بمقداب بلمعات سرناي حاجاز جمرنا يسرحتي كبابي 1,000 هكتار كحرس كيليو كاب تحجز زينت وصينا ناي بعلنا هافتي تتقمنا عرسنا كنمجب انخلالوز جمرنا يسرحتي فرنا فرير كبز والوتم قدماء منستر اتي لومي استعذبنا ببرك حجر كحرسو زخلو زتحاو بزحات بوتاتات كمزلو تردينا كنا المعمي قبا كبلو اتحساسيبهم كترجينت وتن የኛኑ ሀብት ተጠቅመን ራሳችን መመገብ የምንችልበት ካብ ተሐጋዛይነት ወፂና ሀብትና ተጠቂምና ውሕስና ምግብና ክንረጋግጽ እንኽእለሉ ዝጀመርናዮም ስራሕቲ ፍረ እናፍረዩ ካብ ዝርከቡ ከባብታት ሓደ ምብራቕ ሓረርጌ እዩ እቲ ሎሚ ዝተዓዘብናዮ ሓፈሻዊ ውፅኢት ትስርናይ ንዓፂድ ባፂሑ እዩ እዚ ዘርእየካ ድማ ብብርኪ ሃገር ክሕረሱ ዝኽእሉ ዝተሓብኡ ቦታታት ከም ዘለውን እቶም ቦታታት ብዝተኻእለ መጠን ብመስኖ እንተዝለምዑ ኣብ ዓመት 2-3 ግዜ ከፍሪ ዝኽእል ዓቕሚ ምፍጣር ከም ዝከኣል ዘመላኽት እዩ መሬት ጾሙ ክሓድር የብሉን ብዝብል ዝጀመርናዮ ስራሕ ዝህቦ ዘሎ ረብሓ ብጣዕሚ ተስፋ ወሃቢ ብምዃኑ ኩሎም ከባብታት ካብዚ ተመክሮ ወሲዶም ብምግቢ ዓርስኻ ናይ ምኽኣል ዓቕሚ ተጠናኺሩ ክቕፅል ይግባእ قدماء منستر أبي أحمد موداتا بتجاهات مسرح تتخيلو إثيوبيا كاب عرسة حليفو نخالوت زترف عقم سلازلوا أزي سراح تتناخيرو نقصل حدا رايبلي لهم كلهم የኢትዮጵያ ማህበረሰብ በቂ ቦታ አለን በቂ ውሃ አለን كل ማህበረሰብ እኩል ቦታን ማይን ኣለዎ ስለዚ ብትግሃት ምስራሕ እንተተኻኢሉ ኢትዮጵያ ክትሕገዝ ዝግባእ ሃገር ኣይኮነትን ዓርሳ ኺላ ንኻልኦት እውን ዝተርፍ ሃፍቲ ዘለዋ ሃገር ብምዃና እዚ ስራሕ ተጠናኺሩ ንክቕፅል حدرا يبل قدماء منستر أبي أحمد أب زوا مبرق حرر جيزنا ورم صانحيت بمززام ناب حررن ريداوان زاتون تخون عاون توصح دما دموق أقابلا كم استقبر اللهم كابيت صحفة قدماء منستر زرخبنا حبريتا يردم كاب بانكي عالم زترخب 3.7 بليون بر حجز جنزب أب 14 وردات تجراي بروجكتات داغم هنص تشرحلو كم زلو بيت صحفة داغم حيوتن هنص جزيام محدار كل التجراي فليتهم اتي داغم هنصت 152 طابياتات 22 مليون بر حدن تربحتي زي قبر مقانو تحبيرو نصبصاب قبر እግዚአብሔር ኃይሉ ፍሳ መብራቱ ቤት ጽሕፈት ዳግመ ሕውየትን ህንጸትን ጊዜያዊ ምምሕዳር ትግራይ ምስ ሚኒስተር ገንዘብ ብምትሕብባር ካብ ባንክ ዓለም ዝተረኸበ 3.7 ቢልዮን ብር ሓገዝ ገንዘብ ኣብ 14 ወረዳታት ፕሮጀክትታት ዳግመ ህንጸት ይሰርሕ ከም ዘሎ እቲ ቤት ጽሕፈት ኣፍሊጡ እዚ ኣብ 152 ጣብያታት ክልል ትግራይ ዝፍጸም ኮይኑ 1198 ንኡሳት ዕማማት ስራሕቲ ዳግመ ሕውየት ዝሓወሰ እዩ ተባሂሉ እቶም ፕሮጀክትታት በኩናት ዝዓነው ትካላት ጥዕና ኣብያተ ትምህርትን ንመስተማይ ዝውዕሉ ትካላትን ካልኦት ህንጸት መሰረተ ልምዓትን ዝምልከት ምዃኑ እውን ተሓቢሩ እዩ እዚ ኸይዲ 3 ብርክታት ዘለውዎ ምዃኑ ዝገለጹ ሓላፊ ቤት ጽሕፈት ዳግመ ህንጸትን ሕውየትን እቲ ጊዜያዊ ምምሕዳር ኢንጂነር ታደሰ ገብረ እግዚአብሔር ቀሊልን ከቢድን ጉድኣት ዝበጽሖም መሰረተ ልምዓታት ተፈልዮም ናብ ተግባር ከም ዝተኣተወ አብሪሆም ሰለስተ ኮምፖነንት እዩ ዘለዎ እቲ ፕሮጀክት ሓደ ቆልጢፍካ ህዝቢ ጽገና ካይድካ زعنا نيشة بديش زلون تعنا تابع نيشة بديش زلون تمرت بيتات نعين سجينكا تمارين تمرت بيت كمل اسم كبار
ጥዕና ጣብያታት ህዝባዊ ግልጋሎት ክባ ምግባር ማይ ደሞ ክንት ንጎ ዘርአናዮ ትጉድጓድ ተቋዒቱ እንዳሃለዎ እቲ ሰዓት በቲ ጦርነት ሰዓት እንክብካቤ ሰዓት እቲ ጦርነት ዝወለዶ ኤሌክትሪክ መስመሩ ፓምፕታቱ ተቃፅለ ደሞ ንሳቱ ኣውፂኻ ፀጊንካ ነቲ ህዝቢ ማይ ምስታይ እዩ ከምዚአን ዝበላ ናይ መጀመርያ ናይ ህፁፅ ደገፍ ዝበሃላ ኣካልቲ ፕሮጀክት ዝኾና ጀሚርና ኣለና ማለት እዩ ተኻላይ ናይቲ ፕሮጀክት ክፋል ደሞ ናይ ሙሉእ ፅገና ወይም ሪካቨሪ ንብሎ እዩ ማለት እዩ እዝም ገሊአን ልዕሊ 50% ዝዓነዋ እንትኮይነን ከም ሓድሽ ፅገና ነካይደለን ክያዶታት እየን ዘለዋ እዝም ኣብ ከይዲ ጨረታ እዩ ዝኒአ ማለት እዩ ምስቲ ኣብ ትግራይ ዝበፅሐ ዕንወት እቲ ዝተረኸበ ሓገዝ ሙሉእ ንሙሉእ እቲ ፀገም ይፈትሖ እዩ ኢልካ ዝውሰደ ኣይኮነን ዝበሉ ኢንጂነር ታደሰ ካብ ባንክ ዓለም ዝተረኸበ ገንዘብ ኣብ መዓሉኡ ንኽውዕል ብስርዓት እናተመርሐ ኢሎም ተወከልቲ ባንክ ዓለምን ሚኒስተር ገንዘብን ኣብ ዞባ ደቡብ ትግራይ ወረዳ ራያ ዓዘቦ ተረኺቦም ዳግሚ ህንፀት ተገይሩሎም ግልጋሎት ምሃብ ዘይጀመሩ ትካላት እውን ተዓዚቦም እዮም ኢሎም እዚ ሙሉእ ንሙሉእ ክጅመር ከሎ ነቲ ዝገጠመና ዕንወት ኣብተን ወረዳታት ንሳተን ተወሰነ ዝነበረ ፀገም ናይ ምቅላል ዓቕሚ ክህልወን ሙሉእ ንሙሉእ ፀገም ናይ ፈትሕን እዩ ረኺብና ዘለና ገንዘብ ናብ 3.7 ቢልዮን ከባቢ እዩ እዚ ምስ ዝገጠመና ናይ ትግራይ ፀገም ፍጹም ዝምጥን ኣይኮነን ግን ዝሓስካ ሒዝካ እታ ዝርከባ ናብ ህዝቢ እንዳወረድካ እቶም ዝሰርሑ ዘለዉ ዝድግፉና ዘለዉ ኣካላት ደሞ እቲ ዝሃብኩሞ ገንዘብ ናይ እማ ናብ ህዝቢ ውሪድና ጀሚርና ኣለና እታ ናይ መጀመርያ ዝሃብኩሙና ናይ መጀመርያ ናይ ህፁፅ ፅገና ጀሚርና እያ ነበርቲ እቲ ከባቢ ብወገነን ብምኽንያት ኩናት ኣብ ትካል ትምህርቲ ጥዕናን ካልኦት መሰረተ ልምዓትን ዝበፅሐ ዕንወት ሰፊሕ ምዃኑ ብምግላፅ ከዚ ዝግበር ዘሎ ዳግሚ ህንፀት ፀገም ነበርቲ እቲ ከባቢ ዘቃልል ምዃኑ ሓቢረን ካት ነበረ ቃለለልና እዩ ሙሉእ ብሙሉእ ተለይኮነ ካት ነበረስ ንእሽተይ ክቃለል ክኽእል እዩ ግን ዝበዝሕ ግን ገና ይናድንህና ዝበዝሕ መብዛሕታ ኣደታት ዓድላ ወለዳ ሞት ላገጠመ ነብሩ እዩ ደም ይበዝሐን ሽንቆቕና ይበሃል ብዙሕ ሞት ላገጠመ ነብሩ እዩ ካብኡ ብቃረዛ ፀውርካ ዳብ መኾኒ ዳብ ማጨው ይድኸድ ነበረ እዚ ሕክምና እዚ ብምስራሕ ግን ኣደታት ኣብ ዝግልገለና ኣብዚ ኣደታት ኣብ ዝግልገለና ኣብ ዝወልድለዋ ግን እቲ ኣቕርቦት ሃይኡ መድሓንቲ ሕጭረት እንሆ ብኩሉ መድሓንቲ ይኹን ዝኾነ ነገር ሓንቲ ወላድ ብዙሕ ሽግር ገጥም ኣሎ ብምንታይ ብሕፅረት ኢኮኖሚ ሕፅረት ከም ሪፖርተርና ገብረ እግዚኣብሔር ሃይሉ እቲ ዳግሚ ህንፀት ኣብ 3 ምዕራፋት ዝፍፀም ኮይኑ ን152 ጣብያታት 22 ሚልዮን ብር ሕድሕደን በጀት ተሰሊዑለን ተረባሕቲ ከም ዝኾና ሓቢሩ ኣቦታት ሃይማኖት ምትሕብባርን ሓድነትን ማእኸሎም ብምግባር ኣመንቲ ምስ ኩሉ ተሳንዮም ብሰላም ክነብሩ ከምህሩ ከም ዝግባእ ተገሊጹ ንምርጋጽ ሰላም ምሁራን እምነት ግዶም ንኽዋጽኡ ከም ዝግባእ እውን መልእኽቲ ተመሓላሊፈሎ ቶማስ ሃይሉን ዘዋደዱ ጸብጻብ መርሃ ሰላም መረሳ በቤተ ክርስቲያን ኦርቶዶክስ ተዋሕዶ ኢትዮጵያ መጅሊስ ከምኡውን ኣመንቲ ሕብረት ኣብያተ ክርስቲያናት ወንጌላውያን መሰረት እምነቶም ኣብ ዝኾኑ ቅዱሳን መጻሕፍቲ ሰላም በአግባብ ይግለጽ ህይወት የሚገኘው በሰላም ነው ሰላም ሲጠፋ ሁሉም ይጠፋል ህይወት ተቀጽል በሰላም ሰላም ተዘየሉ ኩሉ ጠፋ እዩ በዚ ድማ ዋና መሰረት ህይወት ሰላም እዩ ንሰላም ብከምዚና እንገልጾ ብፍቅሪ ብሓሌት ብምርድዳ ብምቅርራብ ብምትሕግጋዝ ብምክባር እዚ መግለጽ ሰላም እስልምና እንደ አንድ ሰው መኖር እስልምና ሓደ ሰብ ክነብር ምግቢ ማይ ዝኣመሰሉ ብዙሓት ነገራት የድልይዎ እዮም ኣስተምሮ እስልምና ልዕሊ እዚ ዝጠቐስናዮም ሰላም ተጠላቢ ምዃኑ ይገልጽ እንግዲህ ሀገራችን ኢትዮጵያ በስም መጠራት ሃይማኖተኛ ህዝብ ይኖርባታል እንላለን እንጂ አንዳንድ ጊዜ ቅዱስ መጽሐፍ እንትገለጽ እንተ ተኻኢሉኩምስ ብወገንኩም ንስኹም ምስ ኩሉ ብሰላም ንበሩ ሰላም ኩኑ ይብል ጎይታና መድኃኒና ኢየሱስ ክርስቶስ ሰላም ንዓኹም ከንብረልኩም እየ ሰላመይ ከህበኩም እየ ኣነ ዝህበኩም ሰላም ዓለም ከም ትህበኩም ዓይነት ሰላም ኣይኮነን ይበል እዚ ዓለም እውን ናይ ባዕላ ቅዲ ሰላም ከም ዘለዋ የመላኽት ካብዚ ንግንዘቦ ሓደ ሓቂ ብኣስተምህሮ ሕድሕድ እምነታት ሰላም ፍሉይ ስፍራ ኣለዎ ኮይኑ ግና ኣብዝሓ ህዝባ ኣማኒ ኣብ ዝኾነት ኢትዮጵያ ብገለ ኣጋጣምታት ካብ ኣስተምህሮ ኣብያተ እምነት ዝረሓቁ ኣካያይዳታት ይስተዋዓሉ ቶም መምህራን ስለ ሰላም ካብኦም ትፅቢት ዝግበር ክንደየናይ ይትግበሩ ብምባል እውን ሕቶ ይቐርብ አንዳንድ ደግሞ ደንታ የሌለ ከኛ ውስጥ አንዳንድ ይኖራል ከባና እውን እጃሙ ኣብ ምውፃእ ሓላፍነቱ ዝጎደሎ ኣይሳነን ዝተዋወ ሓላፍነት ንጎኒ ገይሩ
زعبو أمناي ولك ربحاتاتو زنتلتل أيسانن إذ دحر تسقم تتفتيرو تسقم مناسين هاجرن تتفتيرو أبكر مع الله كند تحتاتيو حلفنا تبوتا تايمانوت كم منقص زسفحيو نهانا حلفنات كافتار زرخبنا ييو كسا على تموتنا تعاقي وزتنحيو بزدما كأرم زقبو نري لنا إزي كأرم اللوو إزي هزبي زا أمن الليو سنسرعات بموال ملغت نحلف قبويو إلي زامن እንግዲህ ሀገራችን ኢትዮጵያ በስም መጠራት ሃይማኖተኛ ህዝብ ይኖርባታል እንላለን እንጂ አንዳንድ ጊዜ እሞ ሀገርና ኢትዮጵያ አማኒ ህዝብ ዝርከባ እንተኾነቱን ኣብ ገለ አጋጣምታት ኣኽራርነት ሃይማኖት ጉቱር አስተምህሮ ዓሌታውነት ይረአ ማሕበረሰብ ነዚ ኣይቅበልን ተዘይሉ ሓቅታት ሃይማኖት ዝሓዘለት እንተኾነቱን ብሰንኪ ምኽራራይነት ሓዲዩ ናይ ትኻሊእ ብዘይ ምኽባሩን ብዘይ ምውሓሱን ናተይን ጥራሕ ብዝብል ስልሒት ነቲ ኻሊእ ንጎንፂ ንጎይቂ ዝዕድም ንጥፈት ክስራሕ ይከኣል እዩ በዚ ድማ ናይ ትኻሊእ እምነት ኣኽቢረ ናይ ባዕለይ ዓቂበ ዝነብረላ ሃገር ክትከውን ይግባእ ኢልና ንኣምን ለመልካም ነገር ተቃራኒ ይኖረዋል ሰናይ ዛዕባ ተቃርኖ ይዓልቦ እዩ ንኽፉውን ከምኡ በዚ ድማ ሰላም ክዝረግ ዝኽእል ናይ ሰባት ካብ እዋን ናብ እዋን እንዳዓበየ ዝመፅእ ኣኽብሩኒ ባህላይነት ስምዒት ኣነ ዓቢ ባይታ እንትሕዝተሎ እዩ ሓው ንሓው ይጸልእ ምእንቲ ረብሓ ሓው ይጸልኦ ሰላም ዝዝረግ በዚ እዩ መንግስታዊ ግድኡ ኣቦታት ሃይማኖት እውን ነቲ ኣማኒ ስለ ሰላም ሓድነትን ምክብባርን ከምህሩን ተኸተልቶም ክምዕዱን ከም ዝግባእ ተሓቢሩ እዩ የሃይማኖት አባቶች በሙስሊም በኩልም ኣቦታት ሃይማኖት ብወገን እስልምና ዝርከቡ ይኹኑ ክርስትና ብወገን ቸርች ይኹን ብኣንፈት መስጊድ እቲ ዝዓበየ ሓላፍነት ኣብ ልዕሊኦም ዝዓለበ እዩ ንዓኣቶም ዝኽተል ሚልዮናት ህዝቢ ስለ ዘሎ ኣብ ቅድሚ ኣላህ ዓብዪ ሕቶ እዩ ዘስዕበሎም ኩልና ጽባሕ ኣብዚ የለና ክነሕልፎ ዝግበአና ንኣመንቲ ክነመሓላልፍ ይግባእ የሚያዩትን ነው ሰዎች የሚከተሉት ስለዚህ ክርስቶስ የሰላም አምላክ ነው ሰላማዊ ኩነታት ኣቦታት ሃይማኖት ክግለጽ ዝኽእል ብቐዳምነት ባዕሎም ሰላምን ፍቕርን ክኾኑ ይግባእ ሰባት ብዝርእይዎ እዮም ዝቕረጹ ክርስቶስ ኣምላኽ ሰላም እዩ ኣምላኽ ፍቕሪ እዩ ኣገልገልቱ ድማ ከምቲ ውላዱ ኣቦኡ ክመስል ኣለዎ ከም ዝበሃል ናይ ሰላም ሰባት ክኾኑ ይግባእ ሰዓብቶም ሰላም ክሰብኩ ቀዲሞም ሰላም ክኾኑ ይግባእ ያስተምህሮት ጽንፈኝነት መቆም አለበት አስተምህሮ አኽራራይነት ክዕገት ይግባእ ዓሌታዊ ምኽራራይነት ደው ክብል ይግባእ ሃይማኖታዊ ምኽራራይነት ክልከል ኣለዎ ኩሉ ብዓቐን ዝተዋሃቦ ጸጋ እምነቱ ዓቂቡ እምነቱ ተቐቢሉ ናይ ካልኦት ሰዓብቲ እምነት ሃይማኖት ተኽቢሩ ሓቢርካ ዝንበራ ከተማን ሃገርን እያ ኢትዮጵያ ኮይኑ ግና ኣብ ቀረባ ግዜታት ነዘ እንዕዘቦ ኣብ ዝተፈላለዩ ከባቢታት ጸገማት ይስተውዓሉ እዞም ጸገማት ብሓቂ እግዚኣብሔር ዘይኽበረሎም ኣጋጣምታት ዝፈጥሩ እዮም እሞ ኩላትና ካብዚ ዘይሰናይ ተግባር ክንርሕቕ ንዘይተረድኦም ክንምዕድ ክነምህርን ኣቕንዒና ናብ ትኽክለኛ ኢትዮጵያዊ ባህልና ስምዒትናን ምስልናን ክንምለስ ይግባእ ኢትዮጵያ ንዘመናት ተኻኢልኻን ተኸባቢርኻን ዝነብሩ ቀዳሞት ሃይማኖታት ዓቂባ ጸንሐት ሃገር እያ ነዚ ንምቕጻል ወለዶ ጸጋታት ሰላም ክመሃር ተጠላቢ እዩ ዝጥቀምሉ ዝነበሩ ግብፅን ሱዳንን እዩ ኢትዮጵያ ዜሮ ወለዶ እዚ ናይ ባዕሉ ታሪክ እናሰርሐ ዘሎ ወለዶ እዩ ናይ ሉዓላውነት ጥያቄ እውን ዘለ ኢትዮጵያዊ ዘርኢ ቀለም ሃይማኖት ከይፈለየ ካብን ናብን ቁንጹል ሓሳባት ዝሓዙ ናጨወ እዩ ኢትዮጵያን ጉዳይ በሪ ባሕሪ ከም ሕቶ ደፊርና ዘልዕልናሉ እዋን እዩ ዘሎ እሞ ተደልዮም ናይ ግመል ማይ ምስ ይጎርዎ እንታይ ደስ በለ ሱልካ ናይ ቆልዓ ዘራው ግብፅን ሱዳንን ነዊሕ ዘበናት ህዝቢ ኢትዮጵያ ኩሩዕ ህዝቢ መጻኢ ተስፋታቱን ረብሓታቱን ተባሂሎም ክሰዱ ዝኽእሉ እንታይ ክልይ ክልልካ ትሓስብ ዶ ብታሪክ ተሪእና ኢትዮጵያ ባሕሪ በሪ ዘይነበረላ እዋን ኣይነበረ ፈተናታት በዳህቲ ኩነታት ከመይ ኢኻ ትስክሮም ጌርናዮ ኢና ኸ ኣብ ዝብፃሕ ኣብፅሕናዮ ኢና ኣብ መወዳእታ 98 ካብ 100 ተወዲኡ ኣሎ ምባል ይከኣል እዩ ዋድ ዜናና እንዳቀጸለዩ ካብ ዜና ዕዳጋ ናብ ዝሓርናዮም ዜናታት ክንሰግር ኣብ ውድድር ስራሕ ፈጠራ ነጋድራስ ካልኣይ ብርኪ ብመሓዝ ዛዘሙ ኣሕዋት ብዝረኸብዎ ሽልማት ስርሖም ንምስፍሕፋሕ ምእትላሞም ገሊፆም ድለይቲ ግልጋሎት ጽዕነትን ገናሕትን ዘራኽብ መተግበሪ ዝተወዳደሩ እዞም ኣሕዋት እቲ ውድድር ሰፊሕ ኣፍልጦ ከም ዝሃቦም ገሊፆም ኣገርነሽ ኣየልኝ ንዘዋደደቶ ጸብጻብ ዳሃብ ያሲን
بزقطامهم صقم ترانسبورت مهرتي نفعت ولادي تديهم انت بلاشو مرعيهم نزلوا مزفترو ديجيتال متغبري منقل حساب كم زخونهم يገልጹ احوات ሙሉዓለም ምህረቱን ምስጋናው ምህረቱን ፈለማይ ዲግሪኦም በኢንፎርሜሽን ቴክኖሎጂን በኮምፒውተር ኢንጂነሪንግ አብዝወሰደሉ ጽባህ ንዝራአይ ወጸገም ፍታህ ምንዳይዝ ጀመሩ እናታችን ምርት የድንች ምርት ስለነበረ በወቅቱ ያንን የድንች ምርት ለማስጫን መኪና እንፈልግ ነበርና ምህርት ወላዲትና ድንች ስለዝነበረ አብጥ ዋነት ምህርት ድንች ንምጽዓን መኪና ንደል ነርና ሽዑ ዝረና የጸገም ኣብዘይ ዓውድዚ መኪና ቀልጢፍና ክንረክብ ኣይከኣልናን ብምዃኑ ኣብቲ ምህርቲ ድንሽ ምብልሻው ፈጢሩ እዩ ብዓውዲ ሎጂስቲክስ ዝረአይ ኣሰራርሓ ማኑዋል ብዲጂታል ፕላትፎርም ሙሉእ ንሙሉእ ኣዘሚና እናሰርሕና ንርከብ እዚ እውን ክልተ መተግበርታት ፈጢርና ናብ ስራሕ ኣቲና ኢና እቲ ሓደ በዓል ዋና ጽዕነት ዝብል ሰብ ዋና ጽዕነት ዝጥቀሙሉ እንትኾን እቲ ካልኣይ መተግበሪ ድማ ገናሕቲ ጽዕነት መኻይን ዝጥቀሙሉ ቲዮጭነት ድራይቨር ዝብልዩ ማለት እዩ ኣብቲ እዋን ውሱን ክእለት ቴክኖሎጂ ዝነበሮም እዞም መናእሰይ ኣብ ኢንተርፕረነርሺፕ ፋይናንስን ግና ዝኾነ መረዳእታ ይነበሮምን ብምዃኑ እውን በሚኒስተር ኢኖቬሽን ቴክኖሎጂን ኢሉውን ሚኒስተር ስራሕን ክህሎትን ብዝተመዓራረየሎም ዕድል ስልጠና ክፍተቶም ብምምላእ ውድድር ስራሕ ፈጠራ ነጋድራስ ተወዳዲሮም ካልኣይ ብርኪ በመሓዝ ተዓዊቶም እዮም በደንብ ነው ስልጠና ያገኘነው ስልጠና ብዝግባኤና ረኺብና ብግብኡ እውን ኢና ተሃኒጽና እቲ ቴክኖሎጂን ፍልጠትን ምሳና እኳ እንተኾነ ነቲ ዝተረፈ ዓቕሚ ንምምዕባል ጠቂሙና እዩ ልዑል ዕድል እዩ በሎጂስቲክስ ዘርፉ ላይ የራሳችንን ዲጂታል ኢትዮጵያ 25 እቅድ ኣብ ዓውዲ ሎጂስቲክስ ናይ ባዕልና ዲጂታል ኢትዮጵያ 2025 ተሊምና ኣሰርና ንምንባር እናሰርሕና ኣለና እዚ ዲጂታል ድማ ሒዝዎ ዝመጽእ ዕድል ስራሕ ኣሎ እቲ ሓደ ንገናሕቲ ጽዕነት መኻይንን ንሓገዝቶምን ዝጠቅም እዩ ኣብቲ መወዳእታ ዝተገበረሎም ሓገዝ ፋይናንስን ዕድላትን ስርሖም ንምስፋሕ ከም ዝሓገዞምን ዝረኸብዎ ኣፍልጦ ድማ ዝበለጸ ከም ዝጠቕሞም ተዛሪቦም እዮም እንግዲህ እኛ ያው እንደ ዋና መታያችን አድርገን ነው የምንወስደው ማለት ነጋድራስ ከም ዋና መርአያና ጌርና ኢና ንወስዶ ብዙሓት ከይድታት ሓሊፍና ግልጋሎታትናን ቴክኖሎጂታትናን ንኽርኢ ንኽባጻሕ ገይሩልና እዩ ናይቲ ሽልማትን ንግዲ ባንክን ፋይናንስን ኣብ ሎጂስቲክስ እንተኣቱ ብዙሕ ለውጢ ከምጽእ ይኽእል እዩ ሎጂስቲክስ ገንዘብ ይደሊ እዩ ብዙሕ ናውቲ እውን ስለ ዘሎ ምንቅስቓስ ኣሎ እዩ እዚ ንብዙሕ ነገር ይጠቕመና እዩ ብዚ መትሐዚ ምዃኑ ድማ ብጣዕሚ እዩ ደስ ይብለና ክሳብ ዝትግበረልና ኢና ተሃንጢና ዘለና ብቐረባ ዝረአይ ጸገም መንቀሊ ዝገበረ ፈጠራ ስራሕ ውጽኢታዊ ገብሩ ዝበሉ እዞም ኣሕዋት ሕዚ እውን ብዙሓት ጸገማት ኣለውና እሞ መናእሰይ ክንሰርሐሉ ይግባእ ዝብል መልእኽቲ መሓላሊፎም እዮም ኢትዮጵያ ትግበራ ስምምዕነት ናጻ ዞባ ንግዲ ኣፍሪቃ ንምቅልጣፍ ቁራጽ ከም ዝኾነ ትገሊጻ ኮሚሽን ቁጠባ ኣፍሪቃ ኣካል መበል 57 ጉባኤ ሚኒስትራት ዝኾነ ኣኼባ ሰብ ሞያ ቴክኒክ ኣብ ኣዲስ ኣበባ ምክያድ ጀሚሩ ሚኒስትር ዴኤታ ገንዘብ ሰመሪታ ሰዋስው ኣብቲ መድረኽ ኣብ ዘስምዖ መደረም ኢትዮጵያ ንትግበራ ናጻ ዞባ ንግዲ ኣፍሪቃ ኣብነት ዝኾኑ ተግባራት ምውጋን ከም ዝኸኣለት ገሊጸን ኢትዮጵያ ኣብቲ ዞባ ብመሰረት ልምዓትን ቀረብ ሓይልን ንምትእስሳርና ሰርሐቶም ትርከብ ተግባራት ብምጽራሕ ንትግበራ ስምምዕነት ናጻ ዞባ ንግዲ ኣፍሪቃ ንምቅልጣፍ ቆራጽ ከም ዝኾነ ታረጋጊጸን እቲ ጉባኤ ትግበራ ስምምዕነት ናጻ ንግዲ ኣፍሪቃ ምቅልጣፍ ኣፈጻጽምኡ ዘደንፍዑ ስትራቴጂካዊ ስጉምትታት ምሕንጻጽ ብዝብል መሪሕ ሓሳብ ክሳብ ዝቕጽል ሰኒ ከም ዝካየድ ተገሊጹ ብዋናነት ዛዕባታት ልምዓት ኣፍሪቃ ብዝምልከቱ ጉዳያት ዝዝቲ ጉባኤ እንትኸውን ኣብ ዲጂታላይዜሽን ቴክኖሎጂ ጉዳያት ኢነርጂን ውሕስና ምግብን ከም ዝሽፍን እውን ተሓቢሩ أموداتا زينو تاي سبسلطان يوكرين أمريكان مس روسيا زكايد زلو كوينات ن3 معلتات دون مبال زخل سممعنت علاو غيرام كلتين هاجرات اب سعود عرب اب زغبر اوزتم اب سممع زبصحا خوينن نروسيا قريبون كزتيليو تباهيلوم اب مونغو بريزيدنت فولوديمير زيلينسكين أمريكا وموزنኦም دونالد ترامبن دحر ዝተፈጠረ زي مسممع أمريكان يوكرين تقبرو دقافن لوط حبريتان
ኣቋሪፃ ምንባራ ዝዝከር እዩ ይኹን እምበር ድሕሪ ኣብ ስዑዲ ዝተገብረ ልዝብል ዓለዎት ሰበስልጣን ክልተን ሃገራት እቲ ድጋፍ ዳግማይ ከም ዝጅመር ካብ ኬብ ዝወፁ ሓበሬታታት ኣመላኺቶም ትማሊ ዩክሬን ኣብ ልዕሊ ሩስያ ብሰብ ኣልቦ ኣውሮፕላናት ብዝሰንዘረቶ ልዑል መጥቃዕቲ ኣብ ግዛኣታት ሩስያ ዝርከቡ ህንፃታት መጉዳእታት በፂሕዎም ካብዚ ብተወሳኺ ሩስያ መዕርፎ ነፈርታ ንግዚኡ ንምዕፃው ተገዲዳ ዝነበረት ትኸውን ብውሕዱ 3 ዜጋታት ብሰንኪ እቲ መጥቃዕቲ ህይወቶም ሓሊፉ እዩ ክብል ጸብጻብ ሮይተርስ ኣመላኺቱሎም ክብረት ተኸታተልቲ ዜናዊ መሰናዶታትና ቅድሚም ዝዛምና ቀንድቐነትታትና ክነዘኻኽረኩም ኢትዮጵያ በምህርት ስርናይን ጸጋታት ሌማትን ዓበይቲ ዓወታትና መዝገበት ከም ትርከብ ቀዳማይ ሚኒስትር አብይ አሕመድ ገሊጹ ሚኒስትር መጓዓዝያን ሎጂስቲክስን ዶክተር አለሙ ስሜ ኣብ ሕቡራት መንግስታት ኣባል ቦርድ ፈንድ ድሕንነት መገዲ ብምዃን ተሸይሞም ሰበስልጣን ዩክሬንን ኣሜሪካን ምስ ሩስያ ዝካየድ ዘሎ ኩናት 30 መዓልትታት ደው ንምባል ዘኽእል ስምምዕነት ዕላው ገይሮም ንሎሚ ናባኹም ዝሓርናዮ ዜናዊ መሰናዶታት ማዕድ ዜና ኢቲቪ ትግርኛ ዞም ክትከታተልዎም ፀንሕኩም መስል ነይሮም ስለምክታልኩም ነመስግን ጌታቸው ምስ መላእ ሰሙያ ስቱድዮ ሓቢረኩም ነይራ በብዘለኹም ሰላም ክትኾኑ ትምኒትና